على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار. بسم الله، الصلاة والسلام على رسول الله صلى الله عليه وسلم. اللهم اشرح لي صدري ويسر لي أمري واحلل عقدة من لساني يفقهوا قولي. اللهم علمنا ما ينفعنا وانفعنا بما علمتنا وزدنا علما. ኣድማዒ ስድራ ቤት መሰረት ኣድማዒ ሕብረተሰብ እያ። ኣድማዕነት ምስ መሳርሒ ማለት ምስቲ ዘለና መሳርሕታት ዝተኣሳሰረ እዩ። ኣድማዕቲ ክንከውን ጽቡቕ መሳርሒ የድልየና። ማለት ደቅና ኣብቲ ዘይቅቡል ነገራት፣ ማለት ንሕና ደስ ዘይብለና ከም ምዕግርጋር፣ ምርባሽ ገለ ክገብሩ ከለዉ፣ ንዕኡ ንምእራም ዘድልዩ መሳርሕቲ ኣለዉ። መሳርሕትታት፣ ኣደዋት ያኒ፣ ወይ ከዓ ቱልስ የድልዩና ማለት እዩ። ኦኬ፣ ኣብዚ ናይ ሎማዓንቲ ክልተ መሳርሒ ወይ ከዓ ቱልስ ብዛዕባ እንገልጽ እዩ። ኦኬ፣ ወሳኒ ግን ደቅና ሕማቕ ክገብሩ ከለዉ ወይ ከዓ ደስ ዘይብለና ክገብሩ ከለዉ፣ ሪኣክሽን ዘይኮነሲ፣ እንፊዓል ዘይኮነስ እንታይ እዩ ዘድልየና? ኣክሽን እዩ ዘድልየና። ኦኬ፣ ኣክሽን ማለት ሓሲብካ ረጊእካ ትገብሮ ነገር። ሪኣክሽን ግን ሙምክን ከማን ብሕርቃን ከማን ሪኣክሽን ክትገብር ትኽእል ኢኻ። ኦኬ፣ ሶ ኣድማዕነት ምስ እቲ ንገብሮ ተግባራት እሞ ከመይ ክኸውን ኣለዎ? ዝተሓስቦ ዝተጸንዐ ኣገባብ ወይ ከዓ ዝተጸንዐ ቴክኒክ ወይ ከዓ ዝተጸንዐ መሳርሒ ክህልወኒ ኣለዎ። ኦኬ፣ ከምቲ ኣብቲ ዝሓለፈ እዋን ወይ ከዓ ኣብቲ ዝሓለፈ ክፍሊ ዝገለጽክዎ፣ ዝኾነ ተግባራት ናይ ደቅና ፋንክሽናት ኣለዉ። ኦኬ፣ ሶ ንሕና ኸዓ እቲ ንገብሮ ተግባራት ረብሓ ዘምጽእ ወይ ከዓ ኤፌክቲቪቲ፣ ያኒ ኣድማዕነት ከስዕብ ዝኽእል መሳርሒ ክጥቀም ኣለኒ። ኦኬ፣ ሶ ኣብዚ ናይ ሎሚ ክፋል ክልተ ካብኣተን እንድየ ክገልጽ። እሰን ከዓ ሓንቲ ካብኣ ኢግኖሪንግ ወይ ከዓ ምኽታት ወይ ከዓ ሸለል ምባል። እዚ ኢንፊዓል ኣይኮነን ወይ ከዓ ከምዚ ስቕ ኢልካ ብደይ ደይትሓስበሉ ኣይኮነን። እንታይ ደኣ ብዙሕ ማሲ ብዙሕ ተጸንዖ ነገር እዩ። ኢግኖሪንግ ወይ ከዓ ሸለል ወይ ምኽታት፣ እዚ ከም መሳርሒ ክንጥቀሞ ከለና ብጣዕሚ ዓቢ ውጽኢታዊ ውጽኢት ዘለዎ ነገር እዩ። ጠብዓን ኩሉ ነገር ንሕና ሕጂ ከም ዓበይቲ ብዙሕ ኣሎ ነገራት ዝገደፍናዮ። ኦኬ፣ ማለት ከም ብቆልዕነትና ንገብሮ ዝነበርና ገዲፍናዮ። ኩሉ እዚ ብምእራም ኣይኮናን ገዲፍናዮ። ኦኬ፣ እንታይ ደኣ ንሕና እውን ከም ሰብ መጠን ናይ ግዜ ጉዳይ፣ ማለት ናይ መድረኽ ጉዳይ፣ ያ፣ ናይ ውሱን ግዜ ጉዳያት ኣሎ። ማለት ከም ቆልዓ መጠንሲ ትገብሮ ነገራት ኣሎ። ግን ምስ ግዜ ባዕሉ እንዳጠፍአ ዝኸይድ ብዙሕ እዩ፣ ያኒ። ኦኬ፣ ሶ ሕጂ እቲ ምኽታት ወይ ከዓ ሸለል ምባል፣ ትዕግስቲ ምግባር፣ ምጽባይ፣ ከምኡ ክንወስዶ ንኽእል ኢና። ምኽንያቱ ገሊኡ ሕማቕ ጠባያት ናይ ደቅና፣ ሕማቕ ተግባራት ናይ ደቅና ቀስ ኢሉ ባዕሉ ክዘልቕ እዩ፣ ባዕሉ ክጠፍእ እዩ። ብዙሕ እዩ ከዓ ከምኡ። ኦኬ፣ ምኽንያቱ ኣብ ምዕባለ ናይ ደቅና፣ ኣብ ብልጽግና ናይ ደቅና፣ ኣብ ብስለት ናይ ደቅና ንሕና ጥራሕ ኣይኮንናን ንሰርሕ ዘለና። እሶም እውን ናቶም ፕሮሰስ ከኣ ኣሎ። ኣብኦም ኣሎ ዝኸይድ ዘሎ፣ ዝጎይ ዘሎ ፕሮሰስ፣ ያኒ ስርሕታት ኣሎ። ኦኬ፣ እሱ ከማዕብሎም እዩ። ሶ ሕጂ እቲ ናይ ምኽታት ወይ ከዓ ኢግኖሪንግ ወይ ከዓ ሸለል ምባል ከም ቴክኒክ ክንጥቀመሉ ወሳኒ እዩ። ኦኬ፣ ሶ ኣሎ ነገራት ከምዚ ማይኖር ዝኾኑ ነገራት፣ ማለት ጉድኣት ብዙሕ ዘየምፅኣሎም ነገራት ኣሎ። ንዕአን መሚና ኣብአን ሸለል ተበልና እዩ ዝሓሸ። ንኣብነት ምስ ንእሽተይ ውላድና ናብ ሱፐርማርኬት ከድና ኣብኡ ክንገዝኣሉ ኢሉ ጫጭ ይብል መሰለኒ፣ ይበኪ። ሕጂ መብዛሕትና ኣብ ከምዚ ዓይነት ኩነታት ኣይንኽእልን ኢና። ማለትሲ የሕፍረና እዩ፣ ኖ? ደቅና ከምዚ ኣብ ማእከል ሰብ እንታይ ክብለና እዩ ሰብ? ኦኬ፣ ማለት ጽቕጠት ገብረልና እዩ። ሕጂ ኣብዚ ሪኣክሽን ኢና ክንገብር ማለት እዩ። ግን ኣብዚ ኣክሽን እዩ ዘድልየና። እንድሕር ንውላድና ክንመሓይሾ ኮይና ኣክሽን እዩ ዘድልየና። ኣብዚ እንታይ ዓይነት ኣክሽን የድልየና? ኢግኖሪንግ፣ ከምዚ ዓይነት ነገራት ሸለል ክንብሎ ንኽእል ኢና ንእዋኑ። ኦኬ፣ ኦኬ፣ ጫጭ ኢሉ ኣሎ፣ ሓፍ ነብሎ፣ ንሕዞ ነብሎ፣ ንወስዶ፣ ግን ኣይንገዝኣሉን ኢና። ኦኬ፣ ሶ ደሓን ኢግኖር ግበሮ። እዚኣ ይብከይ፣ ዓው ኢሉ ይብከይ፣ ጸገም ኣይኮን። ቆልዓ ኢኖ ኩሉ ክፈልጥ ኣሎ፣ እቲ ከባቢኻ ክርድኦ ኣለዎ። ቆልዓ እንተኾይኑ ከምዚ ዓይነት ጠባያት ከርኢ ይኽእል እዩ። ወላ ኣብቲ ዝበለጸ ገዛ ዝዓበየ ቆልዓ እውን ከምኡ ከርኢ ይኽእል እዩ። ሶ ሕጂ ኣብዚ ኣብ ሕፍረት ተመርኪስካ ኣይኮንካን ሓደ ነገር ስጉምቲ ክትወስድ ዘለካ፣ እንታይ ደኣ ሓደ ዝተጸንዐ ነገር፣ ዝተሓሰበሉ ሲስተም ወይ ከዓ ኣገባብ ኢኻ ትጥቀም ዘለካ። ንሳ ከዓ ኢግኖሪንግ እያ። ኦኬ፣ ሓደ ከምኡ ንኣብነት ኣብ ካልእ እዋናት እውን ኣብ ሓንቲ ነገር እንድሕር ተወኪድካ ኣለኻ፣ ሓንቲ ዓይነት ጠባይ፣ ሓንቲ ዓይነት ተግባር ከተመሓይሽ ድሕር ትጽዕር ኣለኻ፣ እቲ ካልእ ደሓን ዝኾነ ሓደጋ ዘይፈጥር ወይ ከዓ ሓደገኛ ዘይኮነ ካልእ ማለት ተግባራት ጠባያት ናይ ደቅና ኢግኖር ክንገብሮ እዩ፣ ምክንያቱ ከም ወላዲ መጠን ኣብ ምሕያሽ ደቅና ብኣተኩሮ ምስ ንሰርሕ ኢና ነድምዕ ኢና። ኦኬ፣ ኣብ ዝኾነ ሕማቕ ተግባራት ኣብቲ ጸኒሐ፣ ናብቲ ክነጥር፣ ናብቲ መሊሸ፣ ንቲ ከይወዳእኩ፣ ንቲ ከይደልደልኩ፣ ንቲ ከይሰረትኩ ናብ ካልእ ክነጥር ስለ ጽቡቕ ዘይኮነ፣ ናይ ምትኳር ሕቶ ስለ ዘሎ፣ ሶ ኢግኖሪንግ ክጥቀም ክኽእል ኣለኒ። እቲ ሓደጋ ዘይምጽእ፣ እቲ ሓደገኛ ዘይኮነ ነገራት ኣብኡ ኢግኖሪንግ ይጥቀም ማለት እዩ። ኦኬ፣ ሶ ከምኡ ብዙሕ እዩ ዘሎ። ጠብዓን ኣብ ህይወት ደቅና ኢግኖር ክንገብሮ ዘለና ይበዝሕ ካብቲ ከነመሓይሾ ዘለና። ያ፣ ኣሎ ሓደገኛ ጠባያታት፣ ሓደገኛ ዝኾነ ተግባራት፣ ንዕኡ ኢግኖር ክንገብር ኣይንኽእል ኢና። ኦኬ፣ ግን ብሓፈሽኡ እዚ ኣገባብ እዚ ብጣዕሚ ውፅኢታዊ እዩ። ኦኬ፣ ኣብ ህይወትና ከዓ ክህሉ እውን ኣብቲ ናይ ምንባይ ደቅና ንክህሉ ኣገዳሲ እዩ ማለት እዩ። እዚ ሓደ ኣገባብ ወይ ከዓ ሓደ መሳርሒ እዩ። ኢግኖሪንግ ወይ ከዓ ሸለል ምባል ሓደ ዓይነት መሳርሒ ኮይኑ ብብዝሒ ክንጥቀመሉ ዘለና ኣገባብ እዩ ማለት እዩ። ጠይብ፣ ተወሳኺ ካልኣይቲ መሳርሒ ከዓ እንታይ እያ? እዚኣ ዲስትራክቲንግ ትበሃል ወይ ከዓ እቲ ኣተኩሮ ናይቲ ቆልዓ ኣብ ካልእ ከም ዘልግስ ትገብር ማለት እዩ። ኣብ ክንዲ ትቃወሞ፣ መሰለን ሕጂ ሓንቲ ዓይነት ተግባር ኣላ፣ ሓደገኛ ዝኾነ ተግባር ክገብር ይደሊ ኣሎ ወይ ከዓ ይፍትን ኣሎ። ኦኬ፣ ሶ ሕጂ ኣብኡ ከይደ ኣብ ክንዲ ድጻረሮ፣ ዝቃወሞ፣ ግደፍ ገለ ክብል ድውዕል፣ ኣብ ካልእ ነገር ከም ዝሓስብ ገብሮ፣ ብካልእ መጻወቲ ከም ዝጻወት ገብሮ፣ ወይ ከዓ ኣብ ካልእ ነገር ከም ዘድህብ ገብሮ። ኦኬ፣ እዚ ዲስትራክሽን ወይ ከዓ ዲስትራክቲንግ ኢልና ኣለና። ከም ምልጋስ ወይ ከዓ ናብ ካልእ ከም ዝሓስብ፣ ያኒ ነስርፎ፣ ያኒ፣ ኦኬ፣ ናብ ካልእ ከም ዝኸይድ ንገብሮ። ምክንያቱ እንድሕር ደኣ መሰለን ሕጂ ሓደ ነገር ኣሎ ሓደገኛ ዝኾነ፣ እንድሕር ደኣ ኣብኡ ከይደ ክቃወም ኮይነ ሞር ኣተኩር ማለት እዩ። ኦኬ፣ ምቅዋም ማለት፣ ያኒ ንኣብነት ሕጂ ሻሂ እንድሕር ኣላ ኣብ ሓንቲ ቦታ፣ ኣብኣ ከይዱ ጥቓኣ ክጻወት ይደሊ ኣሎ። እንድሕር ደኣ ኣይትቕረባ እዛ ሻሂ ይብሎ ኣሎ ኮይነ ሞር ኣተኩር ኣብኣ ማለት እዩ። ኦኬ፣ ግን እንታይ ክገብር ዘለና ኣነ? ካልእ መጻወትታት ዘሎ ርሑቕ ዝበለ ካብቲ ሓደገኛ ቦታ ርሑቕ ዝበለ ነገራት ኣብኡ ሪኣያ እዚኣ መጻወቲ እዚኣ ሪኢኻ ከምዚኣ ትጻወት ኢለ ናብኡ ንኽስሕቦ እዩ ዝሓሸ። ሶ እዚ ዲስትራክሽን። ጠብዓን እዚ ኣገባብ እዚ ንቆልዑ ጥራሕ ዘይኮነስ ወላ ንዓበይቲ ከማን ይጠቅም እዩ። ኣለዉ ማለት ሰብኡት ኣለዉ ምስ ኣንስቶም ዝጥቀሙ፣ ኣንስቲ ኣለዋ ምስ ሰብኡተን ዝጥቀማሉ። ኦኬ፣ ኣብ ክንዲ ኣብቲ ደይንደልዮ ዘለና ቶፒክ ኣብኡ ንጨቃጨቅ ንውዕል፣ እንታይ ደኣ ብዛዕባ ካብኡ ፍልይ ዝበለ ወይ ከዓ ናብ ካልእ ኸንሓስብ። እዚ ጠብዓን ሓታ ኣብ ናይ መንግስታዊ ደረጃ እውን ይጥቀሙሉ እዮም እዚ ናይ ሲስተም እዚ። ኦኬ፣ ዲስትራክሽን። ሶ ሕጂ ንሕና ንደቅና እውን ንጥቀመሉ ማለት እዩ ኣብ ብዙሕ ነገር። ሕጂ ንኣብነት ሓንቲ ሙሓረማ ዝኾነት ነገር፣ ሓንቲ ደይትፍቀድ ነገር እንድሕር ደኣ ክገብር ይፅዕር ኣሎ፣ ንዓኣ ኣክንዲ ንዚኣ ይትግበራ፣ ሕማቕ እያ እዚኣ፣ ፅቡቕቲ ይኮነትን፣ ከምዚ ክትገብር የብልካን ኢለ ብዛዕባ ኣብ ብዙሕ ዝገልፀሉ፣ ኣሕሰን ናታ መተካእታ ረኺበ ኣብኡ ከድህብ ሞር እዩ ዘገድሰኒ ንዓይ። ኦኬ፣ ኣብኡ እየ ከተኩር ዘለኒ ወይ ከዓ ከምኡ እየ ክሰርሕ ዘለኒ ማለት ናፍቲ ንሕና ንፈትዎ ናፍቲ መተካእታ ክኸውን ዝኽእል ንጥፈታት ናብኡ ንስሕቦም ኢና ክንፅዕር ዘለና። ኦኬ፣ ካብ 10 ግዜ ሞባይል ኣይትሓዝ፣ ኢንተርኔት ኣይትእተው ኢለ ብዙሕ ብዛዕባኡ ክገልፅን ክዛረብን ዝውዕል፣ ብዛዕባ ፊዚካል ኣክቲቪቲስ፣ ኣብ ማለት እቲ ካልእ ዓይነት ኣክቲቪቲስ፣ ናይ ሶሻል ኣክቲቪቲስ ይኹን ዋላ ፊዚካል ኣክቲቪቲስ ይኹን፣ ግን ከመይ ይኸይድ ኣሎ፣ እዚ ከመይ ትኸይድ ኣለኻ፣ ትዝንጋዕ ኣለኻ፣ ከም ክትውስኽ ኣለካ ኣብዚ ኣክቲቪቲስ ኢለ ብዛዕባ ኣንጻሩ ዝኾነ ነገራት ካልእ ኣብኡ ሞር ክሰርሕን ሞር ምስ ወደይ ማለት ወላ ኣብ እንታይ ሽሙ ንእተው ከም እንታይ ሽሙ ዓይነት ማለት ምፍሕፋሕ ንበሎ ዋላ ኣብኡ ክዛረብን ኣብኡ ክገልፅን ከለኹ ሞር ክጥቀም እዩ ካብ ኣብቲ ዘይድሊ፣ ኣብቲ ዘይፍቀድ፣ ኣብቲ ተኸልኪሉ ዘሎ ነገራት፣ ኣብቲ ሓደገኛ ዝኾነ ነገራት ብብዝሒ ድጨቃጨቆ፣ ኣሕሰን ኣብቲ መተካእታ ኢለ ዝሪኦ፣ ማለት ንዕኡ ጠቃሚ ዝኾነ ነገራት ኣብኡ ዲስትራክሽን ክፈጥረሉ፣ ናብኡ ገፀይ ክስሕቦን ናብኡ ገፀይ ክደፍኦን እቲ ዝበለፀ። ኦኬ፣ ሶ ሕጂ እዚ ኣገባብ እዚ ብብዝሒ ክንጥቀመሉ ኢና ከም ወለዲ መጠን፣ ወይ ሰርሕ እዩ ከዓ። ኦኬ፣ ወፅቡቕ ፍርያት ከማን የምፅእ እዩ። ኦኬ፣ ሶ ኣድማዕነት ኩሉ ግዜ መሳርሒ የድልዮ እዩ። ኦኬ፣ ሕጂ ክልተ ነጊረኩም ኣለኹ። ኣብ ዝመፅእ እዋናት ኣብ ዝተፈላለየ ክፍልታት እውን ኣሎ ካልእ ዓይነት መሳርሕትታት፣ ብኡ እውን ክንዛረብ ኢና። ዝኾነ ኮይኑ ግን ኣድማዕነትካ እንታይ ዓይነት መሳርሒ ኣለካ እዩ ወሳኒ። ኣክንዲ ሪኣክሽን ትገብር፣ ኣክሽን ክትገብር ዘኽእለካ ነገራት ንዕኡ። ጠብዓን ኣክሽን ጥራሕ ዘይኮነ ከማን ፕሮ ኣክሽን፣ ኣቐዲምካ ሓሲብካ ድግበር ነገራት እንተልዩ ንምግባር እዚ ኣድማዒ ክገብረካ ዝኽእል እንዳበልኩ ስጋዕ ኣብቲ ዝስዕብ ወይ ከዓ ዝመፅእ ክፍሊ ንራኸብ። ብሰላም ይራኽበና። السلام عليكم ورحمة الله وبركاته. على الدين تجري تخط المسار، وترسم بالصدق وجه النهار. كنور السلام أتت أسرتي، لتجلو الظلام وتمحو الغبار، لتجلو الظلام وتمحو الغبار.